ካብዚ ብምቕጻል ንኡስ መደብ ፍኖተ ህይወት ክህልወና እዩ። ጋዜጠኛ ሲራክ ወረደ ዘቕረቦ ትሕዝቶ እዩ ክኸውን። ኣብ መዓልታዊ ህይወትና ኣብ ገዛና ኣብ ናይ ዕረፍቲ ግዜና ክኸውን ይኽእል ካልእ ወግዒ ቡን ካብቲ ንስድራ ቤት ጠርኒፋ ንዘለና ሓሳብን ካልእን ከነዕልለሉ እንኽእል መድረኽ እትፈጥር እያ። ንሕጂ እምበኣር ኣብ ወግዒ ቡን እነካይዶ ንጥፈታት ዘይኮነ ኣብቲ ቡን እንሰትዮ ኣብ መወዳእታ ማለት እዩ ኣብ በረካ ይኹን ካልእ ኣብ ዝቕጽል መስርዕ ናይ ቡን ኣብ መወዳእታ ዘሎ እነፍስሶ ናብ ዝተፈላለየ ቦታታት ብዛዕባ ዳካ ኢና ቀሪብናልኩም ዘለና። ኣብ መዓልታዊ ንጥፈታት ኣዴታትና ኣብ ናይ ቡን እዋን ማለት እዩ ኣሕዋትና ክኾና ይኽእላ እውን መዓልታዊ ንጥፈታተን ብልምዲ ተደሪኸን ዳካ ቡን ኣብ ዝተፈላለየ ናይ ገዛ ኣትክልትን ዕምባባታትን ክደፍኦ ንዕዘብ ኢና። ብቐጥታ ዳካ ቡን ኣብ ተኽሊ ምድፋእ ግን እንታይ ጉድኣት ዘለዎ፣ ከመይ ከ ክንጥቀመሉ ኣለና፣ ሓፈሻዊ እውን ብዛዕባ ዘካየድኦ መጽናዕቲ ኢና ምስ ተምሃሮ ስነ ቀመም ከነላልየኩም። ከምቲ ዝበልክዎ ሲራክ ወረደ ኣዳሊልና ኣሎ፣ ክንከታተላ። ወግዒ ቡን ኣብ ሕብረተሰብና ብሰፊሑ ካብ ዝውተር ንጥፈት እዩ። ካብ ነዊሕ እዋን ኣትሒዙ ይዝውተር ከም ዝነበረ እውን ብዙሓት ሰባት ይዛረቡ እዮም። ከም ኣካል ህይወቱ ብምውሳድ ኣብ መዓልታዊ ንጥፈታቱ ከዘውትራን ክዘናግዓላን ጸኒሑን ኣሎን። እንተተሓጎሰ ቡን ይሰቲ፣ ንኸዕልል ቡን የፍልሕ፣ ንኽዘናጋዕ ቡን ይደሊ፣ ኣብ ስራሕ ደኺሙ እንተወዓለ እውን ቡን እያ ፈውሲ ድኻሙ። ጋሻ እንተመጸ እውን ድሕሪ እንጀራ ምብልዑ ቡን እዩ ክቕረበሉ ትርኢ። በዚ ምኽንያት ድማ ዳርጋ ኣካል ህይወትና እያ እንተበልና ምግናን ኣይከውንን። ንሕጂ ግን ብዛዕባ ወግዒ ቡን ዘይኮንና ድሕሪ ቡን ምስታያ ኣብቲ ጀበና ዝተርፍ ዳካ ብዝብል መጸውዒ ዝፍለጥ ተረፍ ናይቲ ቀንዲ ቡን ኣዴታትና ብልምዲ ተደሪኸን ኣብ ተኽሊ ገይሶ፣ ወይኒ፣ ካልእ ናይ ገዛ ኣትክልትን ዝኽዕዎ ኢና ከነተኩር። ኣብ ላዕለዎት ትካላት ትምህርቲ ተምሃሮ ናይ ግድን መጽናዕታዊ ጽሑፍ ከዳልዉ ይግደዱ እዮም። እዚ መጽናዕታዊ ጽሑፍ ምስቲ ዝመሃርዎ ዓይነት ትምህርቲ ብቐጥታ ዝተኣሳሰረ እዩ። ተምሃሮ ኸኣ ካብ ሓሳብ ምምጻእ ጀሚሮም ዝተፈላለየ ንመጽናዕቶም ዝድግፍ መወከሲ ጽሑፋት ይውከሱ፣ መጽናዕቲ የካይዱ፣ ካልእ ዝተፈላለየ መስርሓት እውን ይሓልፉ። እዚ ስራሕ ብሉጽ ኮይኑ ንኽርከብ ድማ መምሃራን እቲ ዓውዲ ዝተፈላለየ ሞያዊ ደገፋት ብምግባር እቲ መጽናዕታዊ ጽሑፍ ብቑዕ ንክኸውን ይጽዕቱ። ክቡራት ተኸታተልቲ፣ ንሕጂ እምበኣር ዳካ ቡን ከመይ ጌርና ናብ ድኹዒ ቀይርና ከም እንጥቀመሉ ዝገልጽ መጽናዕታዊ ጽሑፍ ንዘዳለዉ ተምሃሮ ስነ ቀመም ወይ ኣፕላይድ ኬሚስትሪ ኢና ክንላለየኩም። ሰናይ ምክትታል። እዚ መጽናዕታዊ ጽሑፍ ካብቲ ኣዴታትና ቡን ሰትየን ምስ ወድኣ ነቲ ተረፍ ቡን ዳካ ኣብ ልዕሊ ገይሶ፣ ወይኒ፣ ጨና ኣዳምን ካልእ ዝተፈላለዩ ናይ ገዛ ኣትክልትን ዝኽዕዎ እዩ ነቒሉ። እዚ መጽናዕታዊ ጽሑፍ ብኣርባዕተ ሰባት ዝተዳለወ ኮይኑ፣ ኣስማቶም ድማ ሜላት ክብረኣብ፣ ብስራት ሃብተ፣ ሚልካ ዳንኤል፣ ፍያሜት ኪዳነ ይበሃሉ። መጀመርታ ነዚ ሓሳብ ዘበገሲ ኸኣ ብስራት ሃብተ ይበሃል። ንሕጂ እምበኣር ምስ ኣባላት እታ ጉጅለ ዝኾና ሚልካ ዳንኤልን ፍያሜት ኪዳነን ዘካየድናዮ ዕላል ኢና ከነቕርበልኩም። ዳካ ክትመጽእ ከላ ኣርእስቲ ማለት እዩ። ብዙሓት ነገራት ዳካስ ብዙሕ ነገር ኣለዎ። ከም ድኹዒ ኢልናስ ኣይሓሰብናዮን ነርና። ከም ድኹዒ ኮይና መጽያ። እዚ ኸኣ እንታይ እዩ? ኣብ ጌሶ እዩ። ጌሶ ይጠቕሙ እዩ። ዝበዝሓ ኣዴታት ከም ዝሓተትናሉ ከማን ዝበዝሓ ኣዴታት ይኽዕዎ እየን። ኣብ ጌሶ ጥራይ ዘይኮነ ኣብ ኣፍ ደጊአን ዝርከብ ፊዮሪታት፣ ዕምባባታት ገለ ይጸንሕ እዩ። ኣብኡ ኖርማል ኣብኡ ደሓን ክዓዎ ገለ ብላ እየን ማለት እዩ። ሕጂ ኣብ ከምዚ ንምንታይ እዩ ኢልካ ተሓቲትካየን ግን ወላ ሕተታ ምስ በልናዮ፣ ነዲኻ ሕተታ ምስ በልናዮ እንድዒ ይበሃል ይግበር ዝብል ማለት እዩ። ኣዴታትና ብጣዕሚ እየን ክስታይ ኣብ ዳካ ጥራይ ዘይኮነ ኣብ ብዙሕ ነገራት እዩ ዘለወን ክስታይ ማለት እዩ። ግን ተኣፍልጦ ብዘይ ኣፍልጦ ምዃኑ ካብዚኣ ተበጊስና ከመይ ምዃኑ ብዛዕባ ዳካ ክነጽንዕ ተበጊስና ማለት እዩ። ኣባና ምስ ተበለት ግን እስከ ደሓን በይኑ እስከ እንታይ እንታይ ኣሎ ኢልና ኸዓ ጀሚርና ማለት እዩ። ሕጂ ዳካ በይኑ ክትገብሮ ድሕን ኮንካ ወላ ብዘይ ሓመድ ክኸውን ይኽእል እዩ። እሱ ኸማን ዝበለጸ ከምዚ ካብ ኣብ መሬት ትገብሮ ኸማን ልክዕ ከምዚ ኣብ ላዕሊ ጠልጠል ኣቢልካ ፎኪስ ስለ ዝኾነ ክትገብሮ ትኽእል ኢኻ። ንሕና ግን ሕጽረታት ነይሩና እዩ። ሓመድ ጌርና ነቲ ዳካ ኣብቲ ሓመድ ሓዊስናዮ ማለት እዩ። ብኸምዚ መጠን ንኸይድ ነርና ማለት እዩ። በዚኣ ትመጽእ እታ ናይ መጀመርቲ ሓሳብ ነበረት ናትና ማለት እዩ። እዞም ተምሃሮ ሓሳብ ምስ ሓዙ ናብ መጽናዕቲ እዮም ነቒሎም። ነዚ ንምግባር ከኣ መጽናዕቲ ንምጅማር ኢንተርነትን ካልእ መወከሲ ጽሑፋትን ዳህሲሶም። ካልኦት ሕብረተሰባት እውን ዳካ ቡን ከም ድኹዒ ይጥቀሙሉ ምዃኖም ኣብቲ ሓበሬታ ኣረጋጊጾም። ብድሕሪ እዚ መጽናዕቶም ንምቕጻል ናብ ክፍሊ ሕርሻ ከይዶም። ክፍሊ ሕርሻ እውን ምስ ቀልቀል ናይ እንስሳታት ብምሕዋስ ይጥቀሙሉ ምዃኖም ከረጋግጹ ክኢሎም። ፍሉይነት እዚ መጽናዕቲ ግን ብዘይካ ዳካ ካልእ ሕዋስ ዘይብሉ ምዃኑ እዩ። እዞም ተምሃሮ፣ ተምሃሮ ዓውዲ ስነ ቀመም ስለ ዝኾኑ፣ ኣብ ሕርሻ ዝነበሮም ኣፍልጦ ድሩት እዩ ነይሩ። ነዚ ንምፍዋስ ከኣ ሞያዊ ደገፍ ክረኽቡ ነይርዎም። ናብ ሚኒስትሪ ሕርሻ እውን በጺሖም። ሚኒስትሪ ሕርሻ ድማ ነቲ ሒዞሞ ዝመጹ ኣርእስቲ ብዝውክል ካብኡ ዝሕተት ዘበለ ብምብርካት እቲ ስራሕ ኣብ ምዕዋት ግዲኡ ተጻዊቱ። ኣብ ክፍሊ ሕርሻ ብዛዕባ ሓፈሻዊ ትሕዝቶን ባህርያትን ዳካ ቡንን ኣዘራርኣን ባህርያትን ኣትክልትን ካልእን ንኽፈልጡ ሞያዊ ደገፍ ረኺቦም። ነዚ ምስ ከድና እቲ ግዜ ኸ እንታይ ነይሩ? ቅድሚኡ ነቲ ዳካ ቅድሚ ናብ ድኹዒ ምቕያርካ ፋይቶኬሚካል ስክሪኒንግ እንታይ እንታይ ኣለዎ ትሕዝቶ ቅድሚ ናብ ድኹዒ ምቕያሩ ክንፈልጦ ስለ ዘለና ኣብ ማይ ነፍሒ ላቦራቶሪ ኮይና ጌርናዮ ማለት እዩ። እተን ኣብ ማይ ነፍሒ ክግበራ ዝኽእላ ኣብ ማይ ነፍሒ ጌርናዮ። እቶም ናይትሮጅን፣ ፎስፈረስ፣ ፖታሽየም ዝበሃሉ ኣብኡ ዘለዎ ግን ኣብ ማይ ነፍሒ ክንገብሮም ስለ ዘይንኽእል ናብ ሚኒስትሪ ኦፍ ኣግሪካልቸር ተላኢኽና ማለት እዩ፣ ሚኒስትሪ ሕርሻ። ኣብ ሚኒስትሪ ሕርሻ እውን እቲ ተኽሊ ክስታይ ገለ እዮም ክረኽቡና ዝኽእሉ እምበር ናቶም ላቦራቶሪ እውን ኣብ ካልእ ስለ ዝኾነ ንሓልሓልን ቪላጆን ሰዲዶምና ማለት እዩ። ኣብዚ ኸዓ እሶም ከዓ ብጣዕሚ እዮም ሓጊዞምና። ብደብዳቤ የሰንዩና ዝኾነ ነገር ጽቡቕ ገይሮም ዝቕበሉና ነይሮም። ኣብኡ እውን ናይትሮጅን፣ ፎስፈረስ፣ ፖታሽየም ከዓ ከም ስራት ዓቂኖም ልክዕ ኣብ ቆጸሮኦም ንኸምዚ መዓልቲ ኢሎምና መጺና እቲ ኣሰራርሓ ባዕልና ሰሪሕና እውን ርኢና። ሓደ ተኽሊ ንኽበቁል ናይትሮጅን፣ ፎስፎረስ፣ ፖታሽየም የድልዮ። ናይዚኦም ዓቐን ኣብ ዳካ ቡን ንምፍላጥ ድማ መጀመርታ ናብ ኣብ ቪላጆ ዝርከብ ቤት ምርምር ሕርሻ ብምኻድ ብዛዕባ ትሕዝቶ ናይትሮጅን ኣብ ዳካ ቅድምን ድሕርን ድኹዒ እንታይ ምዃኑ ክፈልጡ ክኢሎም። ካብዚ ቀጺሎም ናብ ሓልሓለ ብምኻድ ብዛዕባ ትሕዝቶ ፎስፎረስን ፖታሽየምን ኣጽኒዖም። መወዳእታ ኸኣ ኣብ ገጀረት ዝርከብ ጨንፈር ሚኒስትሪ ሕርሻ ብምኻድ ብዛዕባ ኣዘራርኣን ባህርያትን ኣትክልቲ ፈሊጦም። በዚ ሓበሬታ መሰረት ድማ ምስቲ ዝነበሮም ሕጽረት ግዜን ካብቲ ዝገበርዎ መጽናዕቲ እውን ሰላጣ ካብቶም ቀልጢፎም ዝበቑሉ ኣትክልቲ ስለ ዝኾነን ፈተንኦም ኣብ ሰላጣ እዮም ገይሮሞ። እዚ መጽናዕቲ ብዛዕባ ከመይ ጌርካ ዳካ ቡን ናብ ድኹዒ ትቕይሮ ስለ ዝኾነ ዳካ ብብዝሒ ክእከብ ነይርዎ። ብዘይካ ምእካብ ብዝሒ ዘለዎ ዳካ እውን ንመጽናዕቲ ዝኸውን ሕዋስ ዘይብሉ ጽሩይ ዳካ የድልየካ። ምኽንያቱ ዳካ እንተ ደኣ ዝኾነ ተሓዊስዎ ባህርያቱ ብምቕያር ካልእ ውጽኢት ክህበካ ስለ ዝኽእል ኣብ ምእካብ ዳካ ልዑል ጥንቃቐ የድሊ። ብፍላይ ሎሚ እንተ ደኣ ኣስተብሂልና ኣብ ቡን ጅንጅብል ዘየእቱ ስድራ ዳርጋ ውሕድ እዩ ክበሃል ይከኣል። ጅንጅብል እውን ከም ባህሪ ተጓዳኢ ባእታ ስለ ዘለዎ፣ እዚ መጽናዕቲ እዚ እውን ብዛዕባ ዝኾነ ሕዋስ ዘይብሉ ዳካ ጥራይ ስለ ዝኾነ ኸኣ ካልእ ውጽኢት ፈጢሩ መጀመርታ ነቲ ተኽሊ ክሃስዮ፣ ብኻልኣይ ደረጃ ኸኣ ነቲ መጽናዕቲ ካልእ ውጽኢት ክህቦ ይኽእል እዩ። ሕጂ እቲ ግዜ ዳካ ንኽንእክብ ኣብ ብዙሕ ኣብ ገዛታት እንዳኸድና፣ ንኣብነት ኣነ ካብ ካንሸሎና ናይ ሰሙን ሙሉእ ልክዕ ሶኒ ንመጽእ ንማይ ነፍሒ፣ ዓርቢ ንኸይድ። እታ ናይ ሰለስተ መዓልቲ ሰሙን ሙሉእ ዝኣከባልና ሶኒ ሒዝናያ ንመጽእ። ልክዕ ኣርባዕቴና ከምኡ እንዳገበርና ዳካ ካብ ገዛ ኣኪብና ማለት እዩ። እቲ ክልተ ዓይነት እዩ ነይሩ። ናይ ካፈ ነይሩ፣ ናይ ገዛ ነይሩ ማለት እዩ። እቲ ናይ ገዛ ልክዕ ከምኡ ጌርና ንእክቦ ኣብ ሓደ ማለት እዩ ኣኪብና። ደን ናብቲ ናይ ካፈ ከድና። ናይ ካፈ ከዓ ከምቲ ዝበለቶ ባር ነጋ ብጣዕሚ እዮም ተሓባቢሮምና። ከምኡ ከዓ እሶም ኣኪቦምልና ፀንሑ፣ ሶኒ ሒዝናዮ ንመፅእ ማለት እዩ። ተምሃራይ ራብዓይ ዓመት ኮንካ መጽናዕታዊ ጽሑፍ ከተዳሉ ክብደቱ ቀሊል ኣይኮነን። ምስ ናይ ትምህርቲ፣ ናይ መጽናዕቲ፣ ናይ ፈተና ግዜ ስለ ዝድመር እውን ቀሊል ብድሆ የብሉን። ብዘይካዚ ምስቲ መሪጽካዮ ዘለኻ ኣርእስቲ ዝተሓሓዝ ሕጽረታትን ብድሆታትን ከጋጥም እውን ንቡር እዩ። ስለ ዝኾነ ንኣቕረብቲ እዚ መጽናዕታዊ ጽሑፍ እውን ቀሊል ዘይኮነ ብድሆታት ኣጋጢምዎም እዩ። ቅድሚኡ እውን ፈቲናዮ ኣፍልጦ ስለ ዘይነበረና እቲ ዘምፀናዮ ሰላጣ ሓሪሩ እዩ። ብኸምኡ ሕጂ እቲ ሓደ ብድሆታት ንሱ ነይሩ። ድሩት እዩ ነይሩ ኣፍልጦና ናይ ሚኒስትሪ ከም ናይ ሕርሻ ማለት ነገር። እቲ ካልኣይ ከዓ ኣብቲ ግዜ ክውድአና ምስ ቀረበ ከዓ ምስ ዘረአናዮ ማለት እዩ ንፋስ ክረክብ ኢልና ኣብ ደገ ምስ ኣውፀናዮ ኣድጊ በሊዖ። ሰባት ኣብ ዝተፈላለየ ናይ ገዛ ኣትክልቲ ብልምዲ ተደሪኾም ንዳካ ቡን ክጥቀምሉ ንርኢ ኢና። እዚ ግን ብኣፍልጦ ትሕዝቶታትን ባህርያትን ዳካ ስለ ዘይኮነ፣ ዋላ እኳ ዝበዝሕ እዋን ንተኽሊ እንተዘይጎድኦ፣ እቲ ዝበለጸ ውጽኢትን ዕቤትን ዝርከብ ግን ትሕዝትኡ ፈሊጥና ብኣፍልጦ ምስ እንገብሮ እዩ። ዳካ ናይ ቡን ሕጂ ታኒንስ ኣለዎ፣ ካፊን ኣለዎ፣ ፖሊፌኖልስ፣ ፌኖልስ፣ ፍላቮኒድስ፣ ተርፒኖይድስ ዝበሃሉ ትሕዝቶታት ኣለዎ። ብዓብዪ ከዓ ናይትሮጅን፣ ፖታሽየም ኤንድ ፎስፈረስ ኣለዎ። ካብዚኦም ትሕዝቶታት እዚኦም ከዓኒ ካፊን፣ ታኒን፣ ፌኖልስ፣ ፖሊፌኖልስ ብምልኦም እዚኦም እንታይ ጎዳእቲ እዮም። ሕጂ ቀንዲ ከዓ ንሕና እንታይ ኢና ፀቒጥና ኣብዚኦም ማለት እዩ። እቲ ድኹዒ ክኸውን ኣለዎ ዳካ። ዳካስ ዳይሬክት ክንጥቀመሉ የብልናን ኢልና ዘልዓልናዮ ሓሳብ ከዓ ኣብዚኦም ተመርኪስና ኢና። እዞም ዝተጠቕሱ ኣብ ዳካ ቡን ዘለዉ ተጓዳእቲ ባእታታት እቲ ተኽሊ ኣብ ክንዲ ዝዓቢ ከሕርርዎ ስለ ዝኽእሉ ናብ ድኹዒ ብምቕያር ንገሊኦም ከነጉድሎም ንገሊኦም ድማ ጠቕሊልና ከነጥፍኦም ንኽእል። እዞም መንእሰያት መጀመርታ ፈልሲ ብምውሳድ ኣብ ገዝኦም ክዘርእዎ ፈቲኖም። ብሰንኪ ዝነበሮም ድሩት ኣፍልጦ ድማ እቲ ናይ መጀመርታ ፈተነኦም ፍረ ክህብ ኣይከኣለን። ብድሕሪኡ ግን ካብ ዝምልከቶም ኣካላት ሞያዊ ምኽርን ደገፍን ስለ ዝረኸቡ እቲ ስራሕ ዕዉት ኮይኑ እቲ ዝተደለየ ውጽኢት እውን ክህብ በቒዑ። ሕጂ እቲ ዳካ መጀመርታ ከካብ ዘለዎ ምስ ኣምጻናዮ፣ ናይ ካፈ በይኑ፣ ናይ ገዛ በይኑ ጌርና ኣብ ሓደ ዕሙቕ ዝበለ ከፋት ማለት ብላዕሊ መኽደኒ ዘይብሉ ጌርና ብማይ እንዳብዓጥና ኢና ኸድና ማለት እዩ። ኣብ ሰለስተ መዓልቲ። እወ፣ ኣብቲ መጀመርታ ዋላ ሓንቲ ስለ ዘይሃሰየና፣ ማለት ናቱ ሙቐት ናቱ ዋላ ሓንቲ ኣይነበሮን፣ ብኢድና ኢና ኣብዒጥናዮ ማለት እዩ። ዘን ብኢድና ኣብዒጥናዮ፣ ኣብ ሰለስተ መዓልቲ መጺና፣ ላዕለዋይ ክፋል ናቱ ሰይሑ ዓይነት ጸኒሕና፣ ጻዕዳ ነገር ተሸፊኑ፣ ጽቡቕ ኮይኑ ጸኒሕና ማለት እዩ። ቀጺልና ማይ ቁሩብ ተጌርና መሊስና ጌርናዮ ማለት እዩ። ምስ ገበርናዮ፣ ምስ ኣብዓጥናዮ መሊስና ከድና ድሕሪ ሰለስተ መዓልቲ ከምኡ እንዳበልና ጌርና ማለት እዩ። እቲ ቴምፐሬቸር ናቱ ቁርተይ ኣብ ምንታይ ነርና ንሕና ኣብ ብዙሕ እንተራእየ ነይሩ ዋሕድታት ነይርና እዩ ናይ ቀረብ ማለት እዩ። ናይቲ ዳካ ክንእክብ ከለና ቁርተይ እንታይ ኮይንና ነይሩ ቴምፐሬቸር ከምዚ ዚሒሉ ወይስ ዊዑ ገለ ክትፈልጦ ኣይትኽእልን ኢኻ ኣብ ውሕድ ኣማውንት ማለት እዩ። ቁርተይ ክበዝሕ ኣለዎ። ዘ እንዳቐጸልና ኣብቲ መወዳእታ ስቴጅ ምስ በጽሐ ሜዞፊሊክ 2 ይበሃል ማለት እዩ። ማቹሪቲ ስቴጅ ወይ ድማ ከምዚ ኣኺሉ ክንብሎ ምስ በልና ኸዓ ከምቲ ዝነበሮ ከምዚ ቡንኩ ቀጥ ከሎ ዝነበረ ብራውን ከለር ብራውን ማለት እዩ ሕብሪ ከምኡ መጺልና። ካልእ ቴምፐሬቸር ሙቐት ናቱ ከም ኖርማል ብኢድካ ሒዝካ ወላ ሓንቲ ዘይገብረካ ከምዚ ጌርና ምስ ኣበልናዮ ናይ ንጥቀም ነርና ኢና። ከምዚ ጌርካ ምስ ጨበጥካዮ ወላ ሓንቲ ማይ ስለ ንጥቀም ነበርና ሲ ክንሕዞ ከለና ከምዚ ክንጭብጦ ከለና ወላ ሓደ ኣየውፅን እዩ ደሪቑ ኣሎ ማለት እዩ። ስለዚ ንዕኡ ከም ድኹዒ በፂሑ ኣሎ ኣብ ድኹዕስ ኮይኑ ኣሎ እቲ ዳካ ዝነበረ ኢልና ንውድኦ ማለት እዩ። እቲ ማይ ሕጂ ከምዚ ማራ ከተዘቕብቦ የብልካን። ከምዚ ናይ መብዓጥ ናይ ቢሑቕ ክንለውስ ከለና ኣሎ ምሽ ከነብሎ ከለናስ ኣብቲ መወዳእታ ኢና ማይ ነእትወላ ነታ እንጀራ ክንለውሳ ከለና። እዚ ግን ዳስ ተቆምጢዑ ኩሉ ማይ ክሰትዩ ኣሎ ድሕን ኢልና ከይዘቕበበ ማይ ከይመላና ከም ዘላታ ንገድፋ ማለት እዩ። ንፋስ ክረክብ ኣለዎ። ጽቡቕ ገይሩ ንፋስ ማለት እዩ ክደርቕ፣ ግን ከዓ ማይ ከዓ ክውሕዶ የብሉን። ምክንያቱ ብዘይ ማይ ዝነብር የለን። እቶም ባክተርያ ክነብሩ ተኮይኖም ከዓ ማይ ክረኽቡ ኣለዎም ማለት እዩ። ስለዚ ከምዚ ዓይነት መስርሕ ክትከይድ ትኽእል። ዳካ ቡን ኣብ ዝተፈላለየ ናይ ገዛ ኣትክልቲ ንጥቀመሉ ኢና። ብውሑድ ዓቐን ስለ ዝኾነ ግን ውጽኢቱ ብዙሕ ክንዕዘቦ ኣይንኽእልን ንኸውን። ዳካ ቡን ብቐጥታ ናብ ተኽሊ ኣብ እንደፍኣሉ እዋን፣ ዋላ እኳ ነቲ ተኽሊ እንተዘይሕረሮ፣ ውጽኢቱ ግን ከምቲ ናብ ድኹዒ ምስ ተቐየረ ዘለዎ ጽባቐ ኣይከውንን። ግናኸ ዳካ ቡን ናብ ተኽሊ ብቐጥታ ምኽዓው፣ ብሰንኪ እቲ ኣብቲ ዳካ ዘሎ ተጓዳኢ ባእታታት፣ እቲ ተኽሊ ክሓርር ይኽእል እዩ። መብዛሕትኡ ግዜ ግን ብውሑድ ዓቐን ስለ እንገብሮ፣ ከምዚ ዓይነት ውጽኢት ዘይክህብ ይኽእል እዩ። ሽኮር እኳ ደሓን እዩ፣ ኣይጓዳእን እዩ። ሞር ነቲ ባክተርያ መፋረዪ ወይ ነቶም ባልዓት መፋረዪ ዝኾነካ። ጅንጅብል ግን ካልእ ዓይነት ጠባይ እዩ ዝሕዝ። ማለት ጅንጅብል ካልእ እዩ፣ ዳካ ካልእ እዩ። ክልቲኦም ተተሓዊሶም ግን ናይ ክልቲኦም ክስታይ ካልእ ዓይነት ሪሰርች ይኸይድ ኣሎ ማለት እዩ። ኣብ ናትና ሕጂ እቲ ዝነበረ ግን ወላ ሽኮር ነይርዎ እንተዝኸውን ጽቡቕ እዩ። ባክተርያ እዚ ባልዕ የብለና እዩ። ጅንጅብል ግን ካልእ ዓይነት ፕሮፐርቲ እዩ ዘለዎ ማለት እዩ፣ ጠባይ እዩ ዘለዎ። ስለዚ ገለ ዓይነት ወላ ኣንጻር ክጎድእ ይኽእል እዩ፣ ክጠቅም ይኽእል እዩ። ካልእ ዓይነት መጽናዕቲ ክኸውን ኣሎ ማለት እዩ። ዳካ ቡን ናብ ድኹዒ ንኽቕየር ዝሓልፎ መስርሕ ኣሎ። እዚ መስርሕ ቀሊልን ኩሉ ሰብ ድማ ክገብሮ ዝኽእልን እዩ። እቲ መስርሕ ግን ከመይ እዩ? ዝወስዶ ግዜኸ ክንደይ እዩ? ዳካ ቡን ናብ ድኹዒ ክቕየር ከሎ ብሰለስተ መንገዲ እዩ ዝሓልፍ። እዞም መስርሓት ሜዞፊሊክ 1፣ ተርሞፊሊክ፣ ሜዞፊሊክ 2 ዝበሃሉ ኮይኖም፣ ብዘለዎም ሙቐት ከኣ ይፈላለዩ። እቲ ቀዳማይ ደረጃ ሜዞፊሊክ 1 ኮይኑ፣ ካብ 30 ክሳብ 40 ዲግሪ ሰንቲግሬድ ዝበጽሕ ሙቐት ኣለዎ። እዚ መስርሕ ነቲ ፈለማ ማይ ምስ ኣእተኻሉ ዘሎ መስርሕ ይገልጽ። ኣብዚ ደረጃ ዝኾነ ረስኒ ኣይረኣን እዩ። ድሕሪ ገለ መዓልቲ ግን ናብቲ ተርሞፊሊክ ዝበሃል ካልኣይ መስርሕ ይበጽሕ። እቲ ዳካ እውን ብጣዕሚ ይረስን። ኣብዚ ግዜ እዚ ተርሞሜተር ተጠቂምካ ነቲ ሙቐት ክትዕቅኖ ትኽእል። ተርሞሜተር ግን ብቐሊሉ ክርከብ ስለ ዘይክእል፣ መብዛሕትኡ ግዜ ሓረስቶት ሓጺን ብምቕራብ ናብ ውሽጢ እቲ ዳካ የእትውዎ። እቲ ሓጺን እንተ ደኣ ብጣዕሚ ረሲኑ ኸኣ ምልክታት ናይቲ ካልኣይ ደረጃ እዩ። ኣብዚ ደረጃ እዚ ምውሳኽ ቁጽሪ ባክተርያ እውን ይረአ እዩ። ባክተርያ ብዓይንኻ ክረኣዩ ስለ ዘይክእሉ ግን ዝሰይሐ ዝመስል ጻዕዳ ነገር ወይ ሕማቕ ሽታ ኣብቲ ዳካ ይረአ። ብዘይካዚ ሙቐት እውን ክሳብ 70 ዲግሪ ሰንቲግሬድ ይበጽሕ። እዚ ድማ እቲ መስርሕ ኣብ ተርሞፊሊክ ዝበሃል ካልኣይ ደረጃ በጺሑ ከም ዘሎ ይሕብረና። ኣብዚ ግዜ ሙቐት ልዕሊ 70 ዲግሪ ሰንቲግሬድ ከይዛይድ ልዑል ጥንቃቐ የድልዮ። ምኽንያቱ ሙቐት ልዕሊ 70 ዲግሪ ሰንቲግሬድ እንተ ደኣ ዛይዱ ባክተርያ ክሞቱ ስለ ዝኽእሉ። ስለዚ ነዚ ንምሕላው ማይ ምእታው የድሊ። ማይ ምስ ኣተወ ኸኣ ናብ ሜዞፊሊክ 2 ማለት ሙቐቱ ካብ 30 ክሳብ 40 ዲግሪ ሰንቲግሬድ ክበጽሕ ይኽእል። ኣብ መወዳእታ እቲ ኣብ መጀመርታ ዝነበረ ጸሊም ሕብሪ ናይቲ ዳካ ናብ ድኹዒ ምስ ተቐየረ ናብ ሓመዳዊ ሕብሪ ይቕየር። ኣብዚ ደረጃ እንተ በጺሑ ኸኣ እቲ መስርሕ ተወዲኡ ኣሎ ማለት እዩ። ንስራሕ ከኣ ድልው ይኸውን። ኣብዚ ክርሳዕ ዘይብሉ ግን ኣብ ሰለስቲኡ መስርሕ ማይ እናኣተኻ ላዕለዋይን ታሕተዋይን ክፋል እቲ ዳካ ከም ዝተሓዋወስ ምግባር ኣገዳሲ ምዃኑ እዩ። እዚ መስርሕ ብላዕሊኡ ከፋት ኣብ ዝኾነ መትሓዚ እዩ ክግበር ዘለዎ። ምኽንያቱ እዞም ነዚ መስርሕ ዘቀላጥፉ ባክተርያ ኣይሮቢክ ስለ ዝኾኑ ብህላወ ኣየር እዮም ንጥፈታቶም ዝገብሩ። ህላወ ባክተርያ ኸኣ ነቲ ዳካ ናብ ድኹዒ ኣብ ምቕያር ዓቢ ግደ ኣለዎ። ንኣብነት ቅራፍ ባናና ትገብሮ ምሽ ሽኮር ትገብረሉ ኣብ ሓመድ ወይ ከዓ ትሕቲ ገረብ ኮፍ ተብሎ። ሕጂ ነቲ ሽኮር ደልዮም እቶም ባክተርያ መፁ። ድሕሪ ቁሩብ ግዜ እታ ቅራፍ ባናና ሰይሑ ርእየካ ከምዚ ምሽ ናይ ፋንጋስ ዓይነት ኣሎ ብላዕሊ ድስያሕ ከምኡ ርእየካ። ሽዑ ነቲ ባናና ኣብኡ ኣብቲ ዳካ ክተእትዎ ትኽእል ኢኻ። እዚ ሕጂ ንምንታይ ይሕግዘካ? 2 ወርሒ ብዘይ ከምዚ ባክተርያ እንተኾይኑ 2 ወርሒ ወስድ እዩ። ንክቕልጥፈልካ ግዜ ግን within 2 weeks ክውደአልካ እዚኦም ባክተርያ ተእትዎ ማለት እዩ። ኣብ መወዳእታ እምበኣር እዞም መንእሰያት እቲ ዘካየድዎ መጽናዕታዊ ጽሑፍ ዕላምኡ ከም ዝሃረመ ብምሕባር እዮም ዘረብኦም ዛዚሞም። ቀዳማይ ዳካ እንታይ ዓይነት ጠባይ ኣለዎ ዝብል እዩ ነይሩ። እሱ በፂሕናዮ ተመሊስያ እንታይ እንታይ ትሕዝቶታት ኣለዎ። ካልእ ከመይ ጌርካ ንዕኡ ኣብ መዓላ ተውዕሎ ኣብ ምንታይ ምንታይ ክፍተን ኣለዎ ዝብል እውን ተመሊሱ እዩ። ዝበዝሐ ኣብ ሆርቲካልቸራል ዝበሃል ከምዚ ናይ ገዛ ፍየሪታት፣ ዕምባባታት፣ ጌሶ ገለ ኣብ ገዛ ኣብ ጋርደን ዓይነት ዝትከል ኢኻ ትጥቀመሉ ትኽእል። ከምዚ ኣብ ኣግሮኖሚካል ዘይኮነስ ኣብ ሆርቲካልቸራል ማለት እዩ። እዚኣ እውን ተመሊሳትልና እያ። እታ ዝዓበየት ከዓኒ ንሰብ ንቕሓት ክንፈጥረሉ፣ ዳካስ ዳይሬክትሊ ወይ ቀጥታ ናብቲ መሬት ምኽዓው ዘይኮነስ ቁርተይ መስርሕ ሓሊፍካ ከም ዝግበር ክንነግሮም። ምኽንያቱ ጉድኣት ስለ ዘሎ ኣብታ ተኽሊ ማለት እዩ። እታ ተኽሊ ክትሓርር ስለ ትኽእል ትብል ከዓ በዚ ኣጋጣሚ ብማስ ሜድያ ብዓብዩ ከዓ እዞም ስነ ቀመም ኤርትራ ንሳቶም እውን ኣብቲ ክስታይ ኣቕሪቦም ከም ትመሓላለፍ ገይሮማ። ኩሉ ህዝቢ ከመይ ከመይ ኢሉ ክከታተላ ማለት ብዛዕባኡ ክሓትት ከማን ጀሚሩ ነይሩ ማለት እዩ። ስለዚ እተን ዕላማና ዝነበራ ናይታ ሪሰርች ፔፐር ኩለንሲ በፂሕናየን ኢና።